ኣብ ዝሓለፈ ረቡዕ ሻምናይ ክፋል ዛንታ ሃይስኩል ተኸታቲልና ምንባርና ዝዝከር ኮይኑ፣ ሎሚ ድማ ታሽዓይ ክፋል ሒዘልኩም ተመሊሰ ኣለኹ። ክቡራት ሰማዕቲ፣ ብሩኽ ምክትታል ይግበረልኩም። ኣበይ ደኣ እሞ ትነብር ኔርካ ወደይ? ወዲ ማርዮሲ ብህይወት ኣለኻ? ኣለኹ፣ ንነብር። ጽቡቕ ገይሮም ምስ ተሰዓዓሙ፣ ኣድሓኖም ናብ ጣውልኡ ተመልሰ። ኣብቲ ገዛ ድማ ካልእ ስምዒት ተፈጥረ። ግምጃ ንቲቲ ብዛዕባ ኣድሓኖም ነጊራታ። ኣድሓኖም ብጻያ እዩ። ብዙሕ ግዜ እውን ብዛዕባ ብጾታ ተዕልላ ስለ ዝነበረት፣ ቲቲ እውን ኣይተጋየሸትን። እዚኣኸ ጓልኪ ድያ? ሕቶ ኣቕረበ ኣድሓኖም። ጓለይ እያ። ኣብ ጥልያን እየ ወሊደያ። ካብቲ ከቢድ ስንክልና ወጺአ ወሊደ ከማን። እንታይ ኣለዎ ኢልካዮ ኢኻ? ስኻኸ ወሊድካ ዶ? ድንን ድንን በለ ኣድሓኖም። ኣይወለደን። ድንን ድንን ናይ ኣድሓኖም ዝረኣየት ግምጃ ድማ ኣይወለድኩን ምዃኑ ትርጉሙ ጽቡቕ ገይሩ ተረዲእዋ እዩ። ዘረባ ክትቅጽል ግን ኣይደለየትን። ብዙሕ ግዜ ብጾታ ረኺባ ቀዳመይቲ ትሓቶም ሕቶ፣ "ወሊድኩም ዶ?" ትብል እያ ነይራ። "ኣይወለድናን" ዝብል መልሲ ክትረክብ እንከላ ድማ፣ "ኣሃ፣ ፍቕሪ ሃገርሲ ካብ ፍቕሪ ውሉድ እውን ይዓቢ ማለት እዩ" ኢላ ትሓልፎ ነይራ። ድሕሪ ሕጂ እዛ ሕቶ ኣየቕርባን እየ ትብል እያ። ነገር ኣመል ግን ተደጋጋሚ ናብ ዝተፈላለዩ ሰባት ኣቕሪባታ። ቢቢ ኣብ ዘለዎ ደኒኑ ይሓስብ። በቲ ኣጋጣሚ ድማ ኣዝዩ ተገሪሙ እዩ። ስምዒት ናይቶም ኣብ ፊቱ ዝነበሩ ክልተ ተጋደልቲ ድማ ሰሰሪቑ ይጥምት። ረጎደ፣ እንኳዕ ድማ ተፋለጡ እውን በለ። ዘይሞተ ስራኸብ ደኣ፣ ብህይወት ዘለኺ ይመስለኒ ኣይነበረን። ናጽነት ኮይኑ እውን ኣጣይቐልኪ እየ። ግን ተሰዊኣ ኢለ ስለ ዝሓሰብኩ ብዙሕ ኣይተተባባዕኹን። ኣበይ ኣርኪብካሉ? መዓስ ዓድና ተሓቲትና ዲና እንታ ወዲ ማርዮ? ብዙሕ ተጋዳላይ ዝተሰዋእኺ እዩ ዝመስሎ። ኣስመራ ከይደ እንከለኹ ብዙሓት ብጾትና ምስ ረኣዩኒ ይስንብዱ ነይሮም። ንዓኻ እውን ሓቲተልካ ነይረ። ክትቅጽል ኣይደለየትን ግምጃ። ዝነበሮም ርክብ ደሪኽዋ እዩ ጽቡቕ ጌራ ሰላም ዝበለቶ እምበር ከዲዑ እዩ ትብል ዝሰምዐታ ዘረባ ንውሽጣ ሰይራታ እያ። ህውኽ ኢላ ሓቲታ ከዲዑ ኢሎምኒ ክትብሎ ግን ኣይደፈረትን። መዓስ ደኣ ኤርትራ ኣቲኺ ነይርኪ? መጀመርታ 93 ኣትየ ነይረ እንዴ? ሽዑ ምስ ሓተትኩስ ተኣሲርካ ነይርካ መስለኒ። እወ፣ ጽቡቕ ኣለኺ። ነዊሕ ዓመታት ኣሲሮምኒ ነይሮም። ብምንታይን ስለምንታይን ክትሓትት ኣይደለየትን። እንተ ሓቲታቶ ዝምልሶ ድማ ድሉው ነበረ። ወዲ ማርዮ ዲስፕሊን ሰውራ ይዓጅበካ ነይሩ እዩ? ከመይ ደኣ ተኣሲርካ ወደይ? ፍሽኽ ኢላ ሓተተቶ። ስለምንታይ ከም ዝተኣሰረ ጽቡቕ ጌራ ፈሊጣ እንከላ ከም ዘይትፈልጥ ክትከውን ተዋሰት። እቲ ክኸድዕ ኣይክእል እዩ ትብሎ ዝነበረት ደፋርን ነቓጽን ተጋዳላይ ኣድሓኖም ምስ ዝበልዋ ሓቂ ክተዛምድ እንዳተቓለሰት እያ ደጋጊማ ናብታ ሕቶ ትመልሶ። እንታይ እሞ ፈሊጥናሎም ኢልክና ኢኺ? ፍረ የብሉን። ሒዞም ኣሲሮምኒ። ንሶም ከዲዑ እዮም ዝብሉ። ሃገር ኣሕሊፉ ሂቡ። ኣነ ግን ዝፈልጦ ኣይነበረንን። ብዙሕ ዓመታት ሓሊፉ ነጻ ኢኻ ኢሎም ኣውጺኦምኒ። ነዚኣ እየ ዝፈልጥ። ዋእ፣ እምበርከ ነጻ ኢኻ ኢሎምኻ? ኢሎምኒ። እንተዘይብሉኒ ደኣ እሞ ብምንታይ ወጺኤ ኢልክኒ? ከመይ ከለኺ ጥዕናኺ? ደሓን እየ። ከምዛ ትርእየኒ ጽቡቕ እየ ዘለኹ። ስንክልና ኸኣ ኣብ ቦትኡ እዩ። ኣድሓኖም ናብታ ኣብ ፊቱ መግቢ ክትቀራርብ ሸበድበድ ትብል ዝነበረት ቲቲ ጠመተ። ብቕንኢ ኣማዕዲዋ። እዋይ እዚኣስ ጓልካ እንተትኸውን ድማ በለ። ኣብ ህዋ ተስፋ ኣንሳፈፈ። ነቲ ፍጹም ክኸውን ዘይክእል ክኾነሉ ተመነየ። ጓሉ ክትከውን ከም ዘይትኽእል ይፈልጥ እዩ። ንኽዛመዱ እምበር ተዛሚዶም ርክብ ዘይገበሩ ከመይ ኣቢሎም እዮም ክወልዱ? ንሱ ግን ከምኡ ተመንዩ። ቅድሚ 40 ዓመት ናብ ሜዳ ተመሊሱ ድማ ምስ ግምጃ ዘሕለፎ ፍጻመታት ደራደረ። ኣብ እንዳ ዋርድያ፣ ኣብ ሩባ፣ ኣብ ዝተፈላለየ ቦታ ዝገብርዎ ዝነበሩ ኮሸምሸም እውን ኣብ ዓይኑ ተሳእሎ። እዋይ ሰኣን ሓንሳብ ጡባ ምሓዝ። ድፍር ኢሉ ሽዑ ዘይተንከፋ ነብሱ ከሰሰ። ግዜ እንዳቖጸረ እዩ ዝምነ ነይሩ። ኣብ እንዳ ዋርድያ ኢዳ ጠዊ ንግበረላ ዶ ዝብላ ዝነበረ ዝኽሪ እውን ብፍሉይ ኣብ ኣዕንቱ መጾ። ሓደ ግዜ ናይ ሓይሎም ግብጃ ኣብ ዝነበረሉ ግዜ ክልቲኦም ኣብ እንዳ ዋርድያ ተሪር ምትሕቑቓፍ ገይሮም ነይሮም እዮም። ሽዕኡ ገለ ነገር እንተዝፍጠር ነይሩስ ግምጃ ምጠነሰት እሞ እዛ ፊቱ ዘላ ቲቲ ጓሉ ዶ ኾን ምኾነት? እዚ ኩሉ ግን ሕልሚ ጥራይ እዩ። ገና ኣብ ሕልሚ እዩ ዘሎ። ዘይመልሶ ግዜን ዘይመልሶ ዕድመን ሓሊፉ እዩ። ናብ ቢቢ ቅርብ ኢሉ፣ ገሪሙካ ዶ ቢቢ ዓርከይ? ፈጺመ ክረኽባ ሓሲበ ዘይፈልጥ ብጸይቲ ረኺብካኒ። ፍሽኽ ኢሎም ተጠማመቱ። ክልቲኦም ብሓጎስ ኢድ ንኢድ ተተሓሓዙ። ክልቲኦም ተጋደልቲ ድሮ ኣሪጎም እዮም። ተራኺቦም እምበር ዝቕጽል ፍጻሜታት እንታይ ከም ዝኸውን ዝፈልጥዎ ኮነ ዝግምትዎ የብሎምን። እንተገደደ ግን ከም ብጾት ግን ብዙሕ ዘዕልልዎን ዝዝክርዎን ከም ዘለዎም ኣብ ውሽጢ ክልቲኦም ነበረ። ፍናን ስራሕ ውዒሉ ካብ ስርሑ ውጽእ ኢሉ ናብ ገዝኡ በጽሐ። ኣብ ሳሎን ጫምኡን ክዳውንቱን ከየውጽኣ ከሎ ተገምሰሰ። ብኸብዱ ወዲቑ ጸኒሑ ተስተኻኺሉ ኮፍ ኢሉ ሞባይሉ ካብ ጅብኡ ኣውጺኡ ፓተርን ከፊቱ ናብ ጋለሪ ከይዱ ስእልታት ከፈተ። ብናህሪ ድማ ናብ ናይ ቀደም ስእልታቶም ተመልሰ። ሽወደን እትው ኢሎም ንሱን ማዕርግን ሄርሞንን ዘሕለፍዎ ህይወት በብሓደ ክረኣዮ ጀመረ። የዕንቱ ክነብዓ ግዲ ደልየን ብኽልተ ጫፍ ኣሳሕየኦ። ብጸጋማይ ኢዱ ገይሩ ድማ ደረዘን። ዝተፈላለየ ዝኽርታት ዝተፈላለየ ስእልታት እውን ይደራደሮ። ብኻ ዘይስንዶ ድማ ይብል። እታ ህይወት ቅይርይር ትብሎ ዝነበረት ድማ ገና ኣብ ግዜ ንእስነቱ ኩሉ ዝፈልጦ ከቢድን ፈኲስን ጸገማት ተር ኢሉ መጽኦ። ገና ንዓለም ከይፈለጣ ተደርብዩ ፈቐዶ ጎደና ዓብዩ። ሓወይ ረኺበ ኢሉ ድማ ህይወት ጀመረ። ሰላም ዘይነበራ ጉሩብ እውን ተፈጥረት። ኣብ ዕድሚኡ ከቢድ ሓላፍነት ተሰከመ። እቲ ሞዴለይ እዩ፣ ጅግና ናይ ህይወት እዩ ዝብሎ ዝነበረ ማዕርግ ሃንደበት ኣግዲዕዎ። ተሰኒፉ ኣብ ህይወት እውን ኢዱ ሂቡ። ክሳብ ኣብ ቅድሚ ፍናን ነብሱ ደፊሩ ማዕርግ። እሞ ህይወት ደኣ እንታይ ትርጉማ? ተደጋጋሚ ሕቶ ኣቕረበ። ትዕድልቲ ክድውል ብላዕሊ ስክሪን ናይ ሞባይል ረኣዮ። ተቐቢሉ ምስ ኣዛረቦ ድማ ትዕድልቲ ኣብ ታሕቲ ገዝኡ ከም ዘሎን ኣሎ ዶ የለን እውን ሓተቶ። እቶ ኣብ ውሽጢ ገዛ ኣለኹ ኢሉ ማዕጾ ከፊቱ ናብ ውሽጢ ኣትዩ ኮፍ ኣበሎ። ትዕድልቲ መንፈሱ ርቡሽ ነበረ። ፍናን እውን ምስ ዝጸንሖ ኣብ ጽቡቕ ኩነታት ስለ ዘይነበረ ክልቲኦም ተጠማመቱ። ብትሑት ድምጺ ድማ ዘረባ ጀመሩ። ፍናን ሓወይ፣ ነዛ ቃል ኣውጺኡ ደኒኑ ስቕ በለ ትዕድልቲ። ነገር ደሓን ከም ዘይኮነ ዝተረድኦ ፍናን ድማ፣ ትዕድልቲ፣ ደሓን ዲኻ ደኣ ዝተረበሽካ ትመስል? ብዙሕ ነገር ተቐያይርኒ ኣሎ። ተቐይርኩምኒ ኣለኹም። ተቐይርኩምኒ ዲኻ ዝበልካ? ንዕኡ ዘእተወ ክሲ ስለ ዝነበረ እንታይ ማለቱ ምዃኑ ዝያዳ ንክፈልጥ ጸቒጡ ሓተተ። እወ፣ ትማሊ ንሄርሞን ምስ ማዕርግ ኣራኺብካያ፣ ንዓይ ግን ኣይነገርካንን። እንታይ ኢለ ክነግረካ? ደኒኑ ክዛረብ ዝጸንሐ ትዕድልቲ በቲ ተሪር መልሲ ናይ ፍናን ትኽ ኢሉ ጠመተ። ፍናን ከም ድምጹ ገጹ እውን ተሪሩ ጸንሖ። ክራኸቡ እዮም ክትብለኒ ነይርካ። ዋላ ምተዳለኹ ነይረ። ዘገድሰካ ኣይነበረን፣ ኣይነገርኩኻን። ዝተቐየረ ድማ የለን። ክልቲኦም ፍቑራት ነይሮም። ከይተዘራረቡ ክፈላለዩ ድማ ቅኑዕ ኣይኮነን። ስለዚ ክራኸቡ ነይርዎም። ኣራኺበዮም፣ ተዘራሪቦም፣ ተፈጸመ። እንታይ ከም ዝተዘራረቡ ግን ዝፈለጥክዎ የለን። እንታይ ክዓብሰልካ? ሓደ ንስኻ ክትፈልጦ ዘለካ ሓቂ ግን ሄርሞን ብንጹር ምስኡ ከም ዝወደአትን ምሳኻ ክትነብር ከም ትደልን ነጊራቶ ኣላ። ከመይ ገይረ እሞ ርግጸኛ ከምዚ ትብለኒ ዘለኻ? ኣነ ይብለካ ኣለኹ። ንሳ ግን ከምኡ ይበለትንን። እሞሲ ኣነ ይብለካ ኣለኹ። ከመይ ገይረ እሞ ክኣምነካ? እዋእ፣ እንታይ ክትዛረብ ዘለኻ? ስምብድ ኢሉ ፍናን። ኣይኣመንኩኻን ትብል ቃል ናይ ትዕድልቲ ረባሺት እያ ነይራ። ከምኡ ፈጺሙ ክብለኒ ዘይነበሮ ቃል ኢሉ ዝጸረፎ ጥራይ ኮይኑ ተሰምዖ። ክትኣምንን ዘይክትኣምንን ንዓኻ እዩ ዝምልከት ትዕድልቲ። እቲ ሓቂ ግን ነጊረካ ኣለኹ። ሕጂ እውን ዕድል ጌርካ ንሳ ምሉእ ብምሉእ ልባ ምሳኻ እዩ ዘሎ። ኣነ ግን ገለ ዝተባሃሉ ይመስለኒ ኣሎ። ጽቡቕ ስምዒት ይስምዓኒ የለን። ክተግድዓኒ እያ ዝብል ፍርሒ እውን ኣለኒ። ኣሕፍኣልካን እየ ፍናን ሓወይ። ትዕድልቲ፣ ኣብ ውሽጢ ሄርሞን ፈጢርካዮ ዘለኻ ርእሰ ተኣማንነት ከይትኸስሮ። ከም ቀደምካ ቀጽል። ንሳ ምሉእ ብምሉእ ምሳኻ እያ ዘላ። ምናልባት በዚ ዘለኻዮ ትቕጽል እንተኾንካ ግን ክትከስራ ኢኻ። እነግረካ ኣለኹ። እሞ ግን ኣይትቐርበንን እያ ዘላ እኮ። ውሽጣ ፈጺመ ክፈልጥ እጽገም ኣለኹ። በቃ እዚ ዝግበአካ ኢላ ውሑድ እያ ትነግረኒ። I don't know፣ ምሳይ ዘላ ኮይኑ ይስምዓኒ የለን። ሕጂ ግን ሓደ ሓሳብ ኣሎ ክነግረካ እየ። ናይ ምንታይ ሓሳብ እዩ እዚ? እወ፣ ኣነ ናብ ኣሜሪካ ተበጊሰ ከም ዝነበርኩ ምሽ ትፈልጥ ኢኻ? እወ ፈልጥ። እሞኸ? በቃ እታ መንገዲ ከፊለላ እየ። ሕሳበይ እውን ክሳብ ሕጂ ከም ዘሎ ማማ ነጊራትኒ። ናይ ግድን ምጻእ ትብለኒ ስለ ዘላ እውን ኣነ ክኸይድ። ኣብኡ ስራሕ ጀሚረ ይጸንሕ። ድሕሪኡ ሄርሞን ናባይ ክትመጽእ። ፍናን ምሉእ ብምሉእ የዕንቱ ኣብ ገጽ ትዕድልቲ ተኸለን። ትዕድልቲ ሸጣን ኮይኑ ተሰምዖ። ኣብ ኢድካ ዘሎ ጌርካ ገስሞ መጽኦ። ስምዒቱ ገንፈለ። ብዘይርዱእ ምኽንያት የዕንቱ ንብዓት ቁጽርጽር በላ። ኣነ ድየ ተጋግየ ዋላ ከምኡ እዮም ኩሎም ኣወዳት ኣብ ናይ ሰከንድታት ንኩሎም ኣወዳት ከሰሰ። እንታይ ኢኻ ትዛረብ ዘለኻ? ዝሓይሽ ኢለ ዝሓሰብክዎ እዩ። እሞ ሕጂ ጥንስቲ ከላስ ገዲፍካያ ክትከይድ? ኖ ኖ፣ ኣነ እኮ ዋላ ክጸንሕ ይኽእል እየ፣ ግን ድማ እዛ ዕድል ክንከስራ የብልናን። ኣነ ንሳንሲ ክንጥቀም ንኽእል ኢና ኢለ። ናይ ምንታይ ዕድል እዩ እዚ? ብዛዕባ ብዙሕ ሰብ ምሽ ናብ ኣሜሪካ ይኸይድ ትሪኦ ኣለኻ። ኣነ ንሄርሞንን ድማ ክንከይድ ኣለና። እሞ ገዲፍካያ ክትከይድ? እሞ ኸዓ ነብሰ ጡር ከላ? የእጋሩ ጽቡቅ ገይረ ናብ መሬት ኣይዓለባን። ፈጥፈጥ ክብላ ተረድኦ። ኣካላቱ ገለ ረስኒ ተኻዕዎ። ዓባይ ዓባይቱ ንበይና ክትንቀሳቐስ ጀመረት። ዝሓይሽ ኮይኑ ስለ ዝተሰማዓኒ እኮ። ኣህ! ኣበይ እሞ ደምኩም ክሰቲ ዕድል እንተዝረክብ? ከመይ ዓይነት ድርባያት ኢኹም ግን ንስኻትኩም? በል ማማ ክትጻረፍ ጀመረ። ክብሪ ኣዋልድ ኣይፈልጡን እዮም ካብ ዝበሃሉ ግዳም ሓደራት እዩ ወጺኡ። ኣብ ዝተፈላለየ ብሱል ስድራ ቤት ዓብዮም ዝበሃሉ ሰባት ከምዚ ክገብሩ ግን ኣብ ትጽቢቱ ኣይነበረን። ኣብ ከባቢኡ ዝሰምዖ ዝነበረ ጠሊምዋ ጠሊማቶ ዝብል ቃላት ንዕኡን ምስ ባህሪኡን ኣዝዩ ረባሺ እዩ። ፍናን ሓወይ፣ ኣነ እኮ ንሱ ይሓይሽ ኢለ እየ ሓሲበ። እዚ ሓሳብ ጥራይ ኣይኮነን፣ ወሲንካ ኢኻ መጺኻኒ ዘለኻ። ኣብ ኢድካ ስለ ዘእተኻያ ክትብድላ ስለ ዝደለኻ እምበር። ኣነ ከምኡ ኣይኮንኩን። ስቕ በል። ሓዊ የብላን፣ ሰብ የብላን፣ ኣቦ ኣደ ኣይትፈልጥን እያ ኢልካ እምበር። ክትድርብያ ደሊኻ፣ ሓቀይ? ክንደይ ዓመት ኮለል ስለ ዘበለትካ ሕነኻ ክትፈዲ ስለ ዝደለኻ እምበር። ህልኽ ኣለካ። ከምኡ ኣይኮነን ፍናን፣ እመነኒ። ኣነ ንሄርሞን ክጠልማ ኣይክእልን እየ። ካባኻ ዝሓብኦ የብለይን። ኣርሒቐ ከጥፋእ ስለ ዝደለኹ ጥራይ እየ። ሓሳዊ ኾንካ። ረ ሓሳዊ ትበለኒ። ንጹር ሓሳባት ናይ ትዕድልቲ ክሰምዕ ዘይደለየ ፍናን ካብ ዘለዎ ተሲኡ ኣብ ጣውላ ዝነበረ ቢኬሪታት ብሕርቃን ክሰባብሮ ጀመረ። ንጹር ሓሳብ ናይ ትዕድልቲ ከምቲ ንፍናን ዝተረድኦ ኣይኮነን። ምናልባት ምስ ማዕርግ ኣብ ሓደ ከተማ ክነብሩ ስለ ዘይክእሉ ግን ንሄርሞን ሒዝዋ ናብ ኣሜሪካ ክጠፍእ ስለ ዝደለየ እዩ ነይሩ። ኣብ ጣውላ ዝነበረ ኩሉ ዝስበር ሰባቢሩ ዝወደአ ፍናን ናብ ክሽነ ከይዱ እውን ጣሳታት በብሓደ ክሰብር ጀመረ። ኩሉ ሰብ ሓሳዊ እዩ። ቆርበት ናይ በጊዕ ዝተኸደንኩም ተዃሉ ኢኹም። ተደጋጋሚ ነዘን ቃላት የውፀን። ትዕድልቲ ከይዱ ክሕዞ ኣይመረፀን። ምስ ሕርቃን ናይ ፍናን ካልእ ሕማቕ ከይፍጠር ኣብ ዘለዎ ድኒኑ እንታይ ከም ዝመጽእ ተጸበየ። ሰንበት ንግሆ እዩ ነይሩ። ከተማ ሽወደን ናይ ቁሪ ግዲ ኮይኑ ኩላቶም ዓፈፈፍ ኢሎም ነይሮም። ፍናን መኪና ኣልዒሉ ናብ ገዛ ናይ ሄርሞን ከደ። ደዊሉ ጸዊዑ ኣብ መኪንኡ ሰቒሉ ድማ ሒዝዋ ናብ ሓደ ቦታ ከደ። እቲ ዝኸድዎ ቦታ ፍናን ኩሉ ግዜ በይኑ ከይዱ ዝሓስበሉ ቦታ እዩ። ኣእጋሮም ክልቲኦም ሳእኖምን ጫምኦምን ኣውጺኦም ኣብቲ ዛራ ማይ ኣለኽዎ። ጎኒ ንጎኒ እዮም ኮፍ ኢሎም። ኣማዕድዮም ናብ ርሑቕ ይጥምቱ። እንታይ ደልይዋ እዩ ናብቲ ቦታ እቲ ኣምጺእዋ ዘሎ? ስለምንታይ ከ ሰንበት ምስኡ፣ ስለምንታይ ከ ሰንበት ምስኡ ክትውዕል ደልያ? ሄርሞን ትፈልጦ ነገር የብላን። ፍናን ግን ብዙሕ ዕላል ምስኣ ከዕልል ደልዩ። ልቢ ዝልቢ ዘለዎ ዕላል። ናይ ውሽጡ ክነግራ፣ ናይ ውሽጣ ክሰምዓ፣ መጻኢኦም ብሓንሳብ ኮይኖም ክትንትኑ፣ ሕሉፎም ብሓንሳብ ኮይኖም ክዝክሩ። ንሳ ጸኒዓ ኩሉ ግዜ ዕውትቲ ክትኮነሉ፣ እቲ ኣብ ውሽጡ ዘለዎ እምነት፣ እቲ ንሳ ትውንኖ ሓይሊ ሓደ ብሓደ ክዝርዝር ደልዩ። ጸጸኒሑ ናብ ገጻ ይጥምት። ነቲ ፈጺሙ እውን ሕንጻጽ ዘይብሉ ገጻን ቆርበታን ይርእዮ። መልክዓ ስቕ ኢሉ ጠመታ። ሄርሞን ምልክዕቲ ጓል እያ። ቀይሕ ሕብሪ ድማ ኣለዋ እምበር። ስምዕኒ እንዶ ሄሬ። ኣቤት ፍናነይ። ገጻ ምልስ ኣቢላ ንዑ ረኣየቶ። ንሱ ድማ ክጥምታ ከም ዘይጸንሐ ንዑ ክትጥምቶ ምዃና ፈሊጡ ኣርሒቑ ከማዕዱ ጀመረ። እንታይ ደኣ ክብለኪ ደልየ? እንታይ ክትብለኒ ደሊኻ ፍናነይ? እንዴ? ሲላ ሓስብ በቃ። ንስኽስ ንዓይ ትዓብየኒ ኢኺ ምሽ ዶ? ዋእ፣ ወደይ እንዲኻ ስኻ ደኣ እሞ። በጃኺ ከምኡ ኣይትበልኒ። ኣነ ወድኺ ኣይኮንኩን። ግን ይሓስብ በቃ። ንስኽሲ ከምዚ ጻዕዳ ርግቢት ኮንኪ ትስምዕኒ። ጻዕዳ ርግቢት እኮ ኢኺ። ኣብ ውሽጥኺ እኮ ክፋእ ዘይብልኪ፣ ሰብ ዝብድለኪ ከማን ዘይመስለኪ። ኣርሒቑ ክጥምት ዝጸንሐ ፍናን ናብኣ ጥውይ ኢሉ ጠመታ። ካብ ኣዒንቱ ንብዓት ዛራ ከበረ። ጥብጥብ ክብል ጀመረ። ሄርሞን ንገጹ ክትጥምት ጸኒሓ፣ ካብ ኣዒንቱ ንብዓት ክወጽእ ምስ ረኣየት፣ "ውይ፣ ፍናነይ እንታይ ኮንካ ትነብዕ?" ልባ ምሉቕ ኣቢላ፣ ስሕብ ኣቢላ ኣብ ኣፍ ልባ ሓቖፈቶ። "እንዲ፣ ኣነ ነቢዐ ድየ?" ፈንያቶ። ንብዓቱ ካበይ ዛሪ ክትፈልጥ ድማ ምልስ ኣቢላ ክልተ ምዕጉርቲ ሒዛ፣ "እንታይ ኮንካ? ስለምንታይ ነቢዕካ?" እንዴ ሲለ እንዴ፣ ግን ከኣ ፈትወኪ እየ፣ ክትብደልስ ዘይደልየኪ። እዚ ኩሉ ኣብ ህይወትና ዘጋጥም ዘሎ ክሓስቦ ከለኹስ ግርም ይብለኒ። ሄርሞኒ፣ ንስኺ ክትብደል የብልክን። ንዓኺ ዝብድል ሰብ ንዓይ ከም ዝብድል እየ ዝሓስቦ። ስለምንታይ ከምኡ ትብለኒ ኣለኻ? ሕጂ ከ እንታይ ሓድሽ ኣሎ ድዩ? እንታይ ኢኻ ክትነግረኒ ደሊኻ? ዋላ ሓንቲ ክነግረኪ ኣይደለኹን። ዋላ ሓንቲ በቃ። ክሰምዓኪ ግን ደልየ። ቃንዛኺ ክሰምዖ። ዘይትዛረቢ ከማን። ኩሉ እኮ ኢኺ ውሽጥኺ ትገብርዮ። ክንደይ ዓመት ትሳቐዪ ከም ዝነበርኪ ከማን ዘይነገርክኒ። ንሱ ሓጎስ ዘይህበኪ ከሎ ሓጎስ ትረኽቢ ከም ዝነበርኪ ኮንኪ ሕጉስቲ ነይርኪ ወደይ። ኣነ ንእሽተይ ኣይኮንኩን። ንዓይ ንእሽተይ ገለ ኢልኪ ትንዕቕኒ ኢኺ ምሽ? ኣነ ንእሽተይ ኣይኮንኩን። ኩሉ ቃንዛኺ እዩ ዘቐንዝወኒ። ብሓቂ እየ ዝብለኪ። ኣነ ፍቕሪ ስድራ እኮ ኣይፈልጥን እየ። በቃ ንስኻትኩም ኣሕዋተይ፣ ንስኹም ስድራይ። ግና ሲለ ይሓስብ ብኣኺ። ኣቦ ኣደ የብልክን ምሽ? ኣነ ኸኣ የብለይን። ክልቴና ውጽዓት ኮይና ዝስምዓኒ ምሽ? በጃኻ ከምኡ ኣይትበል። ንስኻ እሞ ክትበኪ ክርእየካ ዘይደሊ ኣነ። ንዓይ እኮ ንስኻ ኩሉ ነገር ኢኻ። ንሕና ኩሉ ክንኮነልካ ዝግበአና ንስኻ ኩሉ ትኾነልና። ፍናን፣ ንስኻ እኮ ኣንበሳ ኢኻ። ከም ዕድሜኻ ከማን ዘይትነብር። ሳላኻ ዘይኮንኩን ኣነ ክሳብ ሕጂ ዘለኹ። ሳላኻ ዘይኮንኩን ኣነ ሕጂ ሄርሞን ኮይነ። ራእዮ እሞ ሕጂ ኣብ ከብደይ ከማን እኮ ሓደ ቆልዓ ኣለና። ሳልሳይና ረኺብና። ንሱ ኸኣ እኮ ሓውና እዩ ክኸውን። ንዓኻ ሓውኻ፣ ንዓይ ውላደይ። ይርዳእኒ ሄሬ። ኣእዳዉ ሰዲዱ ስሒቡ ከረው ኣቢሉ ሓዛ። ነቲ ካብ ኣዕንቱ ዝወጽእ ዝነበረ ንብዓት ድማ በቲ ናይ ጉልፍኡ ወሰን ገይሩ ድርዝ ድርዝ ኣበሎ። ብዙሕ ሓቅታት ግን ክነግረኪ ደልየ። ኣነ ንእሽተይ ክኸውን ይኽእል እየ። ንእሽተይ ኮይነ ክስምዓኪ ይኽእል እየ። ብዙሓት ስምዒታት ግን ኣብ ውሽጠይ ኣለዉ። ብሕጂ ኩሉ ዓይነት በደል ክትቅበሊ ከም ትኽእሊ እኣምን እየ። እኣምነኪ እየ ክትብድህዮ ከም ትኽእሊ። ሄሬ፣ ዋላ ምሽ ትዕድልቲ ሕጂ ምሳኺ ኣሎ። ዋላ ንሱ እንተኸደ ኣብ ቅድሚ ኣምላኽ ዋላ ሓንቲ ኣይትኾንን ኢኺ። እንታይ ኢኻ ትብለኒ ደሊኻ? እንታይ ኢልካ? ናበይ ክኸይድ? ንገረኒ እንዶ፣ እንታይ ኾንካ ትስከፈኒ? ኣነ ዋላ ሓንቲ ኣይበልኩኽን። ንሱ እውን ዋላ ሓንቲ ኣይበለንን። ንኹሉ ግን ድልዋት ንኹን። ኣነ ኣለኹ፣ ንስኺ ኣለኺ። በቃ ሕጉሳት ንኸውን። ኣቦ ብልና ምሽ ኣደ ብልና፣ ክልቴና ግን ኣሕዋት እንዲና ግዲ። ጽቡቕ ኣለኻ። እንታይ ኢኻ ክትብለኒ ደሊኻ? ደሓን ንገረና ኣጆኻ። ዋላ ሓንቲ ኣይነግረክን እየ። ማዕረግ ኣስመራ ፋንዮ። ውሽጡ ደም እዩ ዝነብዕ ነይሩ። ንዓኺ ምብዳሉ ፈጺሙ ድቃስ ኣይወሰዶን። ናይ ብሓቂ ማዕረግ ክፈትወኪ እዩ። እንታይ ኮይኑ ኣሎ ኣይፈልጥን እየ። ማዕረግ ኣግዲዕና እዩ። ንዓይ ብፍላይ ኣግዲዕኒ እዩ። ንሱ እኮ እዩ ነይሩ ናተይ ጅግና። ኣብ ህይወት እቲ ሓደ ዘድንቖ ሰብ እኮ ማዕረግ እኮ እዩ ነይሩ። ሄሬ፣ ሕጂ ግን ኣግዲዕና። ትማሊ ብኤርፖርት ሓቒፉኒ ፍርቂ ሰዓት በኽዩ። ኣይከኣልኩን። በቃ ኣይከኣልኩን። ሓደ መዓልቲ ክንተሓቋቆፍ ኢና ኢለኒ። ሕራይ ኢለዮ። መዓስ ግን? መዓስ? ግን ተሓቋቂፍና ነይርና ሽዑ። ቻው ኢለዮ። ኣስመራ ከይዱ። ዝጥዕሞ ኣይመስለንን። ኮኾብ እንጂ ዝጥዕሞ ኣይመስለንን ሄሬ። ሕጂ ደሓን ንሱ ባዕሉ ይፈልጥ። ኣነ ዝግድሰኒ ብዛዕባኺ ጥራይ እዩ። ንሱ ሰብኣይ እዩ። ንስኺ ኣብ ከብድኺ ውላድ ኣለኪ። ዘጋጠመ የጋጥም፣ ፍናን ኣብ ጎንኺ ከም ዘሎ ክትፈልጢ። ጠምትኒ፣ ኣብ ዓይነይ ጠምትኒ። ኣነ ንስኺ ሰበይ፣ ንዓኺ ኸኣ ኣነ ሰብኪ። ርዳእኪ ኣሎ? ወላ ሓደ ሰብ የብልናን ኢልና ንሕሰብ። ኩሉ ግዜ ንሕና እቶም ዝበለጹ ሰባት ኮይንና ክንነብር ከም ዘለና ግን ቃል ንተኣታቶ። እሺ፣ ቃል እተወኒ። ቃል ኹነኒ። ቃል ኾንኪ? እወ፣ ንዓይ ከኣ ቃል ኾነኒ። ንዓኺ ከይጠልም፣ ሽምኪ ብሕማቕ ክለዓል፣ ንስኺ ዝኾነ ሽግር ከየጋጥመኪ ኣብ ጎንኺ ኣለኹ። ዋላ ኣነ እታ ዝበለጸት ሓፍቲ ክኾነካ፣ ዝሰኣንካዮ ፍቕሪ ክህበካ፣ ህይወትካ ከምቲ ናተይ ህይወት ክተስተኻኽል ትጽዕሮ ዘለኻ ከስተኻኽሎ ቃል ኹነኒ። ብሓቂ? እወ። ሕራይ። ክልቲኦም ኣስተንፈሱ። ፊት ንፊት ተጠማመቱ። የዕንቶም ብምሒር ንብዓት በርበረ መሲሉ። ፍናን ትንፋሱ ክሳብ ዝሓጽሮ ይንኽነኽ ነይሩ። በሊ። እንኳዕ እሞ ቃል ተኣታተና፣ ዘጋጠመ እንተጋጠመ ብዘይካ ንዓይ ንዝኾነ ሰብ ከይትዛረቢ። ኩሉ ሽግርኪ ብዘይካ ንዓይ ንዝኾነ ሰብ ከይትዛረቢ። ኣብ ትሕቲ ኣምላኽ ኩሉ ግዜ ዕዉታት ክንከውን ኢና። ነቲ ከጋጥም ዝኽእል ብማዕዶ እንዳማዕደወ፣ ምናልባት ትዕድልቲ ገዲፍዋ እንተኺዱ ማዕረ ክንደይ ከም ትህሰ ስለ ዝፈለጠ እዩ ኣብቲ በረኻ ኣምጺኡ ኣእዳዋ ሒዙ እግሮም ኣብ ዛራ ማይ እንዳሃለወ ዓይኒ ዓይና እንዳጠመተ ቃል ዘእተዋ። ህይወት ማዕረቲ ንሱ ዝጽበዮ ዝነበረ ኣይኮነትን። ከም ዕድሚኡ ከይሓሰበ ነቲ ኩሉ ከጋጥም ዝኽእል ኣብ ጎና ኮይኑ ክሕግዛ ከም ዝኽእል ድማ ብውሽጡ ርእሰ ምትእምማኑ ኣዕበየ። ክቡራት ሰማዕቲ፣ መበል ታሽዓይ ክፋል ዛንታ ሃይ ስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ድማ 10ይ ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ንሱ እዩ እቲ ምኽንያት ባዶ ዝገብረኪ። በጃኺ ተመለሲ ናብ ነፍስኺ፣ ፈቃር ኩኒ ብነፍስኺ። ሓደራ ሎሚ ምፍቓር እዩ፣ ጽባሕ ምፍቓር እዩ። ከምኡ ድማ ንነፍስኺ፣ ከምኡ ድማ ንነፍስኺ።